እንኳን ኣብዚ ፍሉይን ኣዝዩ መሳጥን ዕለታዊ ዜናና ብድሓን መጻኹም ሎሚ ሐሙስ ዕለት 19 መጋቢት 2026 ዓለምና ኣብ ቀራራ መንገዲ ትርከባላ እቲ ቅድሚ ሒደ ሰሙናት ከም ሓደ ድሩት ወተሃደራዊ ግጭት ዝጀመረ ኩናት ኣሜሪካን እስራኤልን ኣንጻር ኢራን ሎሚ መልክዑ ሙሉእ ብሙሉእ ቀይሩ ንመላእ ፕላኔትና ናብ ወጥሪ ዝሸመመ ኩለ መደያዊ ኩናት ጸዓትን ቁጠባን ኮይኑ ይርከብ ከም ተኣቀዲምና ዝገለጽናልኩም ዜናታት መሰረት ሎሚ ነቲ ጭቡጥ ሓቅታት ከም ዘለዎ ሒዝና እዚ ኩነታት ዓለምናን ንመጻኢናን እንታይ ትርጉም ከም ዘለዎ ብሰፊሑ ከነቕርበልኩም ኢና እዚ ንመላእ ዓለም ዘንቀጥቀጠ ናይ ሎሚ ዝዓበየ ዜናና ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዘመሓላለፎ ወግዓውን ኣዝዩ ተሪርን መጠንቀቕታ እዩ ትማሊ ምሸት ኢራን ኣብ ልዕሊ መዕደል ጋዝ ቀጠር ዝፈጸመቶ መጥቃዕቲ ስዒቦ ፕሬዚደንት ትራምፕ ሎሚ ንግሆ ኣብ ማሕበራዊ መርበብ ሶሻል ትሩዝ ሓደ ታሪኻዊ መግለጺ ኣውፅዩ ትራምፕ ኣብ ጽሑፉ ኢራን ኣብ ልዕሊ ትካላት ጋዝ ቀጠር ትገብሮ መጥቃዕቲ እንተደኣ ቀጺላ ኣሜሪካ ነቲ ኣብ ዓለም ዝዓበየ መኽዘን ጋዝ ኢራን ዝኾነ ሳውስ ፓርስ ሙሉእ ሓመድ ድበ ክገብሮ ኢራን ሪኣቶ ብዘይትፈልጥ ሓይልን ዓቕምን ክድምስሱ ክብል ኣጠንቂቑ እዚ ናይ ትራምፕ መጠንቀቕታ ተራ ፖለቲካዊ ፈኸራ ኣይኮነን እዚ ንህልውና ቁጠባ ኢራን ካብ ስሩ ንምምሓው ዝተገብረ መወዳእታ ደወል እዩ ሳውስ ፓርስ ንኢራን ልክዕ ከም ልቢ እዩ ዘገልግላ ነዚ መኽዘን ሓመድ ድበ ክገብሮ ማለት ንኢራን ናብ ዘመነ እምኒ ክመልሳ ከም ማለት እዩ እቲ ኣዝዩ ዘገርም ዲፕሎማስያዊ ፀወታ ትራምፕ ግን ኣብዚ መግለፂኡ ንቀጠር ዝሃቦ ምስክርነት እዩ ትራምፕ ኣሜሪካ ብዛዕባ እስራኤል ኣብ ልዕሊ ሳውስ ፓርስ ዝፈጸመቶ መጥቃዕቲ ወላ ሓንቲ ኣቐዲማ ትፈልጦ ነገር ኣይነበራን ብምባል ባር ርእሱ ኣግሊሉ ኣስዒቡ ድማ ቀጠር እውን ኣብቲ መጥቃዕቲ ዝኾነ ኢድ የብላን ንሳ ንጽህቲ ክብል ንቀጠር ካብ ሕነ ምፍዳእ ኢራን ንምድሓን ፈቲኑሎም ትራምፕ ወሲኹ እስራኤል ኣብ ልዕሊ ዝመኽዘን ጋዝ ኢራን ዝኾነ ተወሳኺ መጥቃዕቲ ኣይክትገብርን እያ እዚ ግን ኢራን ኣብ ልዕሊ ቀጠር መጥቃዕቲ ክሳብ ዘይፈጸመ ጥራሕ እዩ ኢሉሎም እዚ መግለጺ ኣሜሪካ ነቲ ኩናት ካብ ሙሉእ ቁጠባዊ ዕንወት ንምድሓን እትገብሮ ዘላ ናይ መወዳእታ ዲፕሎማስያዊ ካርታ ምዃኑ ተንተንቲ የረድኡ እዚ ኩሉ ከቢድ መጠንቀቕታ ካብ ዋይት ሃውስ እናወረደ ክንሱ ኢራን ግን ንድሕሪት ናይ ምምላስ ወይ ናይ ምፍራሕ ዝኾነ ምልክት ኣይረኣየትን ብኣንጻሩ እኳ ደኣ ሎሚ ሐሙስ 19 መጋቢት አንጊሁ ኢራን ንመጠንቀቕታ ትራምፕ ብተግባር ብምንዓቕ ካልኣይ ማዕበል መጥቃዕቲ ሚሳይላት ኣብ ልዕሊ ማእከል ፋብሪካታት ቀጠር ዝኾነ ራስ ላፋን ፈጺማላ ትካል ጸዓት ቀጠር ሎሚ ኣብ ዘውፅኦ ህፁፅ መግለጺ እዚ ሎሚ ንግሆ ኣብ ልዕሊ ራስ ላፋን ዝወረደ ካልኣይ መጥቃዕቲ ካብቲ ትካል ዓበይቲ ባርዕ ሓውን ኣዝዩ ሰፊሕ ተወሳኺ ዕንወትን ከም ዝወረደ ኣረጋጊጹሎም እዚ ዞባዚ ማእከል መፍረይ ነዳዲ ጋዝ ከምኡውን ዝዓበየ ትካል ፐርል ጂቲኤል ዝርከበሉ ብቢልዮናት ዶላራት ዝግመት ሃብቲ ዓለም ዝዕቆበሉ ኣዝዩ ተነቃፊ ስትራቴጂካዊ ቦታ እዩ ስለምንታይ ኢራን ኣብ ክንዲ ዝኣክል ሓደጋ ተኣቱ ዘላ መልሱ ሓደ እዩ ተዛማዲ ስትራቴጂ ናይ ዕንወት እዩ ኢራን ንኣሜሪካን ንዓለም ትብሎ ዘላ ንሳውስ ፓርስ ሓመድ ድበ እንተደኣ ጌርኩሞ ንሕና ድማ ንራስ ላፋን ንመላእ ትካላት ጸዓት ወሽመጥ ዓረብን ሓመድ ድበ ክንገብሮ ኢና መልእኽቱ መብራህቲ ኣብ ኢራን እንተደኣ ጠፊኡ ኣብ ኤውሮጳን ኣሜሪካን እውን ክጠፊኡ ዝብል ተሪር መልእኽቲ እያ ተመሓላልፍ ዘላ ኣብ ርእሲ እዚ ትካል ሓለዋ ባሕሪ ብሪጣንያ ከም ዘፍለጦ ኣብ ገማግም ባሕሪ ቀጠር እትርከብ ሓንቲ ናይ ነዳዲ መርከብ ብዘይተፈልጠ ተተኳሲ ተሃሪማ ጉድኣት በፂሕዋ ኣሎ እዚ ኩናት ብቐጥታ ንውሕስነት መራኽብ ባሕሪ ኣብ ከቢድ ሓደጋ የውድቆ ብምህላው ዞባ ማእከላይ ምብራቕ ሙሉእ ብሙሉእ ናይ ሞት ዞባ ኮይኑሎ ክበሃል ይከኣል እዚ ኣብ ልዕሊ ትካላት ቀጠርን ኢራን ዝወርድ ዘሎ ደብዳብ ሚሳይላት ኣብ ምድረ በዳ ማእከላይ ምብራቕ ጥራሕ ተሓፂሩ ዝተርፍ ኣይኮነን ሳዕቤናቱ ብቐጥታ ኣብ ጁባ ናይ ነፍሲ ወከፍ ዜጋ ዓለም ዝወርድ ዘሎ እዩ ማዕከን ዜና AFP ሎሚ ዕለት 19 መጋቢት ከም ዘረጋገጾ ብሰንኪ ኣብ ራስ ላፋን ዝወረደ ካልኣይ መጥቃዕቲ ዋጋታት ተፈጥሮኣዊ ጋዝ ኣብ ኤውሮጳ ብሓደ ለይቲ ብ35 ሚእታዊት ክብ ብምባል ናብ 74 ኤሮ ንሓደ ሜጋዋት ክብ ኢሉሎ ብተወሳኺ ዋጋ ሓደ ፊስቶ ነዳዲ ብ600 ሚእታዊት ክብ ብምባል $114 በፂሕሎም ክቡራት ተኸታተልቲ እዚ ቁፅርታት እዚ ንሰማዒኡ ቀሊል ክመስል ይኽእል ይኸውን ግናኸ እቲ ሓቂ ኣዝዩ ዘሰንብድ እዩ ቀጠር ሓንቲ ካብተን ዝዓበያ ኣቕረብቲ ጋዝ ንሃገራት ኤውሮጳን ኤስያን እያ ኣብዚ እዋን እዚ ቀጠር ምህርታ ብሰንኪ ባርዕ ሓዊ ደው ምባላ ኣብ ኤውሮጳ ፋብሪካታት ክዕፀዋ ዋጋ መብራህቲ ብዕፅፊ ክውስኽ ኣብ ሃገራት ኣፍሪቃን ማእከላይን ምብራቕ ድማ ዋጋታት መጓዓዝያን መግብን ብዘሰንብድ ፍጥነት ክብል ርዱእ እዩ እዚ ንዓለምና ናብቲ ናይ 1970ታት ቅልውላው ነዳዲ ዝኸፍአ ደረጅኡ ይደፍኣሎም ሓደ ሚሳይል ኣብ ቀጠር ክወድቕ እንከሎ ዋጋ ባኒ ኣብ ጎደናታት ኣፍሪቃ ከም ዝውስኽ ገይሩሎም
ኣብ ውሽጢ ኣሜሪካ እውን እዚ ኩናት ዓብዪ ፖለቲካዊ ሃዋህውን ዘይምትእምማንን ይፈጥራሎም። እታ ሃገር ናይ ሓያል ዴሞክራሲ እትበሃል ሃገር ሎሚ ኣብ ውሽጣ ትናወፅ ኣላ። ትማሊ እዚ ኩናት ናይኮነን ብፀቕጢ እስራኤል ዝመፀ ኢሉ ብምቅዋም ካብ ስልጣኑ ዝወረደ ሓላፊ ሃገራዊ ማእከል ፀረ ሽበራ ኣሜሪካ ጆ ኬንት ሎሚ ብኣዝዩ ሓደገኛ መገዲ ይጥቃዓሎም። CBS ኒውስ ሎሚ ኣብ ዘውፅኦ ጸብጻብ FBI ኣብ ልዕሊ ጆ ኬንት ምስጢራዊ ሓበሬታታት ሃገር ለቂቑ ብዝብል ክሲ ወግዓዊ መርመራ ጀሚሩሉሎም። እዚ ናይ FBI መርመራ ኣብ ልዕሊ ጆ ኬንት ዝተገብረ ናይ ሕነ መፍዳይ ስጉምቲ ምዃኑ ብዙሓት ይዛረቡ ኣለዉ። ሓደ ሰብ ንፖሊሲ መንግስቲ ብምቅዋም ስልጣኑ ምስ ሓደገ ብቅጽበት ናይ ክሕደት መርመራ ተኸፊትሉሎም። እዚ ኣብ ውሽጢ ዋይት ሃውስ ክሳብ ክንደይ ራዕድን ፍርሕን ከም ዘሎ እዩ ዘርኢ። ብተወሳኺ ኮንግረስ ኣሜሪካ ነዚ ኩናት ደው ንምባል ዘቕረቦ ጻዕሪ ዳግማ ይፈሽሉሎም። ሎሚ 19 መጋቢት ሰነት ናይ ኣሜሪካ ብ53 ድምፂ ኣንጻር 47 ድምፂ ነቲ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዘለዎ ወተሃደራዊ ስልጣን ንምድራዝ ዝቐረበ እማመ ሕጊ War Powers Resolution ንሳልሳይ ግዚኡ ነፂግዎሎም። እዚ 53 ብ47 ዝብል ፀቢብ ኣፈላላይ ህዝቢ ኣሜሪካ ክሳብ ክንደይ ኣብ ክልተ ተመቒሉ ከም ዘሎ ዘነፅር እዩ። ጎኒ ጎኒ እዚ ማዕከን ዜና ዋሽንግተን ፖስት ሎሚ ከም ዘቃልዖ ፔንታጎን ነዚ ኣብ ኢራን ዝካየድ ዘሎ ኩናት ንምምዋል ካብ ኮንግረስ ተወሳኺ ልዕሊ $200 ቢልዮን ሓቲቱሎም። ሕሰብዎ ክቡራት ተኸታተልቲ ልዕሊ $200 ቢልዮን ንሓዊ ማእከላይ ምብራቕ ንምስዋር ክኸውን። ኣብታ ቀዳመይቲ ሰሙን ናይዚ ኩናት ጥራይ ኣሜሪካ $11.3 ቢልዮን ከም ዘጥፍአት ጸብጻባት የረጋግጹ ነይሮም። እዚ ቢልዮናት ዶላራት እዚ ህዝቢ ኣሜሪካ ኩናት ኣይደልን እናበለ ኣብ ጎደናታቱ ኣክንዲ ዝስለፍ ንምዕነዊ ክውዕል ምሕታቱ ዓብዪ ሞራላዊ ሕቶ ዝቕስቅስ እዩ። ሎሚ ሐሙስ 19 መጋቢት ጋዜጠኛታት AFP ኣብ ከተማ ቴል ኣቪቭ ከም ዝጸብጸብዎ ኣብ ሰማይ እታ ከተማ ሰለስተ ዓበይቲ ድምጽታት ፍንጀራታት ተሰሚዑ። ሰራዊት እስራኤል ድማ ካብ ኢራን ዝተተኮሱ ሚሳይላት ብጸረ ነፈርቲ ስርዓታትና ነፍሽሎም ኣለና ክብል መግለጺ ሂቡ። ካብ ኩሉ ሎሚ ሰማዕናዮ ዜናታት እቲ ኣዝዩ ዘሕዝን ልቢ ዝሰብር ግና እዚ ሓድሽ ዝተቃልዐ ምስጢር እዩ። ቅድሚ ሒደት መዓልታት ኣብ ሓንቲ መባእታ ቤት ትምህርቲ ብዝወደቐ ሚሳይላት ኣስታት 175 ሰለማውያን ተምሃሮ ብጃምላ ከም ዝሞታ ይዝከር። ፕሬዚደንት ትራምፕ ነዚ ሓደጋ ኢራንያ ጌራቶ ሚሳይል ናይ ኢራን ይወዲቑ ክብል ንዓለም ከእምን እኳ እንተጸንሐ ሎሚ ግን ተሓቂ ተቃሊዕሎም። ማዕከን ዜና ዘ ጋርዲያን ሎሚ ብወግዒ ከም ዘቃልዖ ትካል ስለያ ኣሜሪካ ወይ CIA ነቲ ሓበሬታ ዳግማ ይመርሚሩ እቲ ኣብታ ቤት ትምህርቲ ዝወደቐ ሚሳይል ናይ ኢራን ዘይኮነስ ናይ ኣሜሪካ ቶማሃክ ሚሳይል ምዃኑ ኣረጋጊጹሎም። ክቡራት ተኸታተልቲ ኤሪትሪያን ሚድያ ኔትወርክ ሎሚ ዕለት 19 መጋቢት 2026 ኣብ ዓለምና ዝተፈጸመ ጭቡጥ ዜናታት እዚ ይመስል። ትራምፕ ንኢራን ሓመድ ድበ ክገብረኪ እናበለ ከፈራርሕ ኢራን ድማ ንመኽዘናት ጋዝ ናይ ቀጠር ብኻልኣይ ማዕበል ኣዕንያቶላ። ኣብ ኤውሮጳ ዋጋ ጋዝ ብ35 ሚእታዊት ወሲኹሎ። ኣብ ኣሜሪካ ነቲ ኩናት ዝነቐፈ ጆ ኬንት ብFBI ክድለን ከሎ ፔንታጎን ድማ $200 ቢልዮን ይሓትታሎም። እዚ ኩናት ንመን እዩ ዝጠቅም? እዚ ኩሉ ዕንወት መወዳእቱ እንታይ ክኸውን እዩ? ንስኹም ከ ክቡራት ተኸታተልቲ ቻነልና እዚ ናይ ትራምፕ መጠንቀቕታ ንኢራን ንድሕሪት ክመልሳ ይኽእል ዶ ትብሉ? ሓሳብኩምን ርእይቶኹምን ኣብ ኮመንት ኣካፍሉና። እዚ ብጭቡጥን ብዕምቆትን ዝተሰነየ እወናዊ ትንታነ እንተዳፈቲኹሞ ነዚ ቪድዮ ላይክ ምግባር ኣይትረስዑም። ንኩሉ መታን ክበጽሕ ንፈተውትኹም ሼር ግበርዎ። ከምኡውን እዋናዊ ዜናታትና ብቐጻሊ ንምክትታል ቻነልና ሳብስክራይብ ምግባር ኣይትረስዑም። ጽቡቕ ናይ ዜናን ሓበሬታን ምሸት ይግበረልና። ሰላም።